ሻሎም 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 ቤተሰብ እግዚአብሔር አምላኽ ከመይ ሓዲርኩም ሰላምን ጸጋን ምሕረትን ፍቕርን ናይ ክርስቶስ ድበዝሐልኩም ኣነ ሓውኹም ሰላሐዲን ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን ናይ መዓልቲ ቃል ድብል ፕሮግራም ሒዝናልኩም መጺና ኣለና ሎም ድማ በዚ መዓልቲ ንካፈሎ ዳግም ካብ ዘይጠፍእ ዘርኢ ምውላድ ዝብል እዩ ዳግም ካብ ዘይጠፍእ ዘርኢ ምውላድ ዝጠፍእ ኣሎ ዘይጠፍእ ኣሎ ኢየሱስ ንዘለዓለም ጎይታ እዩ መጽሓፍ ቅዱስ አቀዳማይ ጴጥሮስ ምዕራፍ 1 ጥቕሲ 22 ብህያው ንዘለዓለም ብዝነብር ካብ ቃል አምላኽ ካብ ዘይጠፍእ ዘር እምበር ካብ ጠፋኢ ዘርኢ ኣይኮንኩምን ከም በሓድሽ እተወለድኩም ርኢኹም ዘይጠፍእ ዘር እንድሕራሎ ዝጠፍእ ዘርኢ ኸኣሎ ማለት እዩ ካብ ጠፋኢ ዘርኢ ኣይኮንኩምን ከም በሓድሽ እተወለድኩም ንሓቂ እናተኣዘዝኩምዋ ግብዝና ብዘይብላ ፍቕሪ ኣሕዋት ነፍስኹም ኣጽርዩ ንጹህ ልቢ ንሕድሕድኩም ብሓቂ ድማ ተፋቐሩ ኢሉ ብጣዕሚ ዘገርም ነገር እዩ እግዚአብሔር አምላኽ ንፍጥረት ዘቕረበሉ ጻውዒት ካብዚ ዘይጠፍእ ዘርኢ ዳግም ናይ ምውላድ ጻውዒት ነይሩ ካብዚ ዘይጠፍእ ዘርኢ ዳግም ናይ ምውላድ ጻውዒት ነይሩ ክርስትና ማለት በዚ ዘይጠፍእ ዘርኢ ዳግም ምውላድ ማለት እዩ ምኽንያቱ ማንም በዚ ዘይጠፍእ ዘርኢ ከይተወለደ ክርስቲያን ክኸውን ኣይክእልን እዩ ማንም በዚ ዘይጠፍእ ዘርኢ ከይተወለደ እቲ እግዚአብሔር ዘዳለዎ ናይ ህይወትና ክብሪ ክንኣትዎ ኣይንኽእልን ኢና ኢየሱስ ክርስቶስ ንዘለዓለም ጎይታ እዩ ካብ ዘይጠፍእ ዘርኢ ምውላድ ኣብ ህይወትና ዘምጽኦ ተጽዕኖን ጽልዋን ዘምጽኦ ክቡር ነገርን ቀሊል ኣይኮነን ብዙሕ ሰብ ዳግም ምውላድ ትብል ቃል ብጣዕሚ ኣትኸብዶ ንምንታይ ተዳኢልኩምኒ ብዙሕ ሰብ ኣብ ዝደጋዊ ስጋ ኮይኑ ስለ ዝሓስብ ዳግም ምውላድ ዝብል ነገር በዚ ዘጋዊ ስጋ ስለ ዝሪኦ ከመይ ከም ዝኾን ምርዳእ ይዛኣብዮ ከምቲ ንጎይታና ኢየሱስ ክርስቶስ ብለይቲ መጺኡ ምስ ሓተቶ ኣብ መጽሓፍ ቅዱስ ኣብ ወንጌል ዮሐንስ መጽሐፍ ቅዱስ ወንጌል ዮሐንስ ምዕራፍ 3 ካብ ሓደ ካብቶም ፈሪሳውያን ኒቆዲሞስ ዝስሙ ሰብኣይ ሓለቓ ኣይሁድ ነበረ ንሱ ብለይቲ ናብ ኢየሱስ መጺኡ ረቢ ብጀካ እቲ ኣምላኽ ምስኡ ዝኾነ ሰብ እዚ ንስኻ እትገብሮ ዘለኻ ተኣምራት ክገብሮ ዝኽእል የልቦን እሞ ንስኻ መምህር ኮንካ ካብ ኣምላኽ ከም ዝመጻእካ እፈልጥ ኣለኹ በሎ ኢየሱስ ድማ ካብ ላዕሊ እንተ ዘይተወልደ ንመንግስቲ ኣምላኽ ክሪኣ ዝኽእል ከም ዘይልቦ ብሓቂ እብለካ ኣለኹ ኢሉ መለሰሉ ኢየሱስ ዳይሬክት ናብ መልሲ ኣትዩ ምኽንያቱ ናይ መንግስቲ ኣምላኽ ህርፋን ከም ዘለዎ መንግስቲ ኣምላኽ ከኣቱ ከም ዝደሊ ስለ ናይ ዘለዓለም ህይወት ሓሳብ ኣብ ልቡ ከም ዘሎ ስለ ዝፈለጠ እዚ ናይ ዘለዓለም ህይወት መንግስቲ ኣምላኽ ዳግም ክሳዕ ዘይተወለድካ ኣይትሪኣን ኢኻ ኢልዎ ንመንግስቲ ኣምላኽ ዝሪኣ ዳግም ዝተወልደ እዩ which means እታ መንግስቲ ዘይትጠፍእን ዘለዓለማዊትን መንግስቲ ስለ ዝኾነት ነታ መንግስቲ ዝሪኣን ዝነብራን ድማ ንዓኣ ዝመስል ካብ ዘይጠፍእ ዘርኢ ካብ ዘይጠፍእ ህይወት ዝወፀ ህይወት ዘለዎ ሰብ ጥራሕ እዩ እግዚአብሔር አምላኽ ድማ ነዛ መንግስቲ ወረስታ ክንከውን ፍታውን ፍቃዱን ስለ ዝኾነ ነዛ መንግስቲ ዘውርድ ካብ ዘይጠፍእ ዘርኢ ዝውለድ ሓድሽ ህይወት ንኽበና ብጎይታና ኢየሱስ ክርስቶስ ናብ ዝጻውዒት እዚ ይቐሪቡና ሰብ ንጎይታና ኢየሱስ ክርስቶስ ክቕበል ከሎ ብሚልዮናት ኣብ ህይወቱ ከምጽኦ ዘይክእል ብሚልዮናት ኣብ ህይወቱ ክረኽቦ ዘይክእል ብዓቕሚ ሰብ ብዓቕሚ መላእኽቲ ብዓቕሚ ቅዱሳን ብዓቕሚ ማንም ክመጽእ ዘይክእል እንኮ ብዓቕሚ ኣምላኽ ጥራሕ ክመጽእ ዝኽእል ሓድሽ ህይወት ካብ ሓድሽ ዘርኢ እዩ ዝቕበል ስለዚ ንጎይታና ኢየሱስ ክርስቶስ ክንስዕቦ ምስ ወሰና ኣብ መንፈስና ኣቐዲሙ ዘይነበረ ካብ ዘይጠፍእ ዘርኢ ካብ ናይ ክብሪ ዓለም ካብ ሰማያዊ ህይወት ዝመጸት ህይወት እዩ ኣብ መንፈስና ጎይታ ዘእትወልና ስለዚ እዚ ዘይጠፍእ ዘርኢ ቃል ኣምላኽ ኢልዎ ሪኢኹም ካብዚ ዘይጠፍእ ቃል ኣምላኽ which means ካብ ኣምላኽ ማለት እዩ ቃሉ ንሱ ስለ ዝኾነ እግዚአብሔር አምላኽ ስሙ ይባረኽ ምኽንያቱ ኩሉ ዘርኢ ነቲ ዝወጸሉ ዘርኢ ይዝመስል
ሃሌሉያ ኩሉ ዘርኢ ነቲ ዝወፀሉ ዘርኢ ዝመስል ስለዚ ናይ ዘለዓለም ህይወት እንተደኣ ንደሊ ኮይና ኣብዚ ናይ ዘለዓለም ክብሪ ክንመላለስን ክንነብርን ንፈቱ እንተደኣ ኮይና ግዴታ ካብዚ ናይ ዘለዓለም ክብሪ ዝመፀ ህይወት ክህልወና ኣለዎ እዚ ማለት ካብቲ ዘይጠፍእ ህያው ዝኾነ ናይ እግዚአብሔር ቃል ክንውለድ ኣለና ካብ ቃል ክትውለድ እንተደኣ ኮንካ ድማ ነቲ ቃል ምእማን ጥራሕ ይዘድልየካ ነቲ ቃል ምስ ኣመንካዮ ካብቲ ቃል ዝወፀ ህይወት ኣባኻ ኢምፓርት ይኸውን ናትካ ይኸውን እግዚአብሔር ኣምላኽ ኣብ መንግስቱ ክትሪአን ንመንግስቱ ክትወርሳን ንመንግስቱ ድማ ክትነብራን ዘኽእል ዘርኢ ኣዳሊልካ እዩ ካብዚ ዘርኢ ዝኽትውለድ ግን ምርጫኻ እዩ ነፍሲ ወከፍ ኣብ ምድሪ ዘሎ ካብ ኣዳም ዝተወልደ ዘበለ ኩሉ ዳግም ካብ ዘይጠፍእ ዘርኢ ምውላድ የድልዩ ንምንታይ ተተባሃለ እቲ ናይ መጀመርታ ዝመፀ ዘርኢ ኮራፕት ስለ ዝኾነ ሕጂ ግን ካብ ኮራፕት ዘይኮነ ጽሩይን ንጹህን ቅዱስን ጻድቕን ዝኾነ ዘርኢ እንደገና ኩሉ ፍጥረት ምውላድ ከድልዩ ዳስዋዩ እግዚአብሔር ኣምላኽ ነዚ ጻውዒት ንፍጥረት ኩሉ ኣቕሪቡሉ እቲ ዝገርመኩም ነገር እዚ ጻውዒት ኣዝዩ ክቡር ጻውዒት እዩ ነዚ ጻውዒት እዚ ድማ ንኽትረኽቦን ንኽትኮኖን ከዓ ኣዝዩ ሲምፕል ነገር እዩ ኢየሱስ ክርስቶስ ንዘለዓለም ጎይታ እዩ መጽሓፍ ቅዱስ ከምዚ ኢሉ ኣሎ ኣብ ወንጌል ዮሐንስ ምዕራፍ 3 ሃሌሉያ ምዕራፍ 3 ካብ 3 ከቀጽለልኩም ኢየሱስ ድማ ካብ ላዕለ እንተ ዘይተወልደ ንመንግስቲ ኣምላኽ ክሪኣ ዝኽእል ከምዘ የልቦ ብሓቂ ይብለካ ኣለኹ ኢሉ መለሰሉ ኒቆዲሞስ ከዓ ንሰብ ከምስ ኣረገ ክውለድ ከመይ ኢሉ ይከኣሎ መሊሱ ናብ ከርሲ ድዩ ኣትዩ ክውለድ ይከኣሎ ይብሉ ሪኢኹም ኢየሱስ ክርስቶስ ስለ መንፈሱ ይዛረብ ዘሎ ኒቆዲሞስ ግን ስለ ስጉ ይዛረብ ዘሎ ኣሕዋት ህይወትና ውሽጥና ዘሎ መንፈስ እሱ እዩ እዚ ሎሚ ትሪእዎ ዘለኹም ስጋ ናቱ ማሕደር እዩ እዚ ትሪእዎ ዘለኹም ስጋና ጽባሕ ንጎ ናብ ሓመድ ዝኸይድ እዩ እቲ ናይ ብሓቂ ንሕና ዝኾናዮ ማንነትና ህይወትና መንፈስ ግን እሱ ንዘለዓለም ዝነብር እዩ ስለዚ ጎይታ ስለቲ ንዝቕጽል ህይወት ስልዩ ይዛረብ ነይሩ ካብ ናይ ሞት ዓለም ክትወፅእ ትደሊ እንተደኣ ኮንካ ውሽጥኻ ካብ ዘይጠፍእ ዘርኢ ክውለድ ኣለዎ እዩ ዝብሎ ዘሎ ስለዚ ኒቆዲሞስ ተሓዋዊስዎ ስለ ናይ መንፈስ ምውላድ ምዃኑ ስለ ዘይተረድኦ ሰብ ከመይ ገይሩ ዳግም ክውለድ ይኽእል ኢሉ ሓቲቱ ክብርና ኣምላኽ ይኹን ቀፂሉ ከምዚ ኢልዎ ካብ ስጋ ተወልደ ስጋ እዩ ካብ መንፈስ ተወልደ ከዓ መንፈስ እዩ ስለዚ እቲ ጉዳይ መንፈስና ዳግም ተወሊዱ ድዩ መጽሐፍ ቅዱስ ካልኣይ ቆሮንጦስ 5:17 ከምዚ ኢሉ ኣሎ ሓደ እኳ ብክርስቶስ እንተ ኣልዩ ንሱ ሓድሽ ፍጥረት እዩ ሓድሽ ማለት ድማ ኣቐዲሙ ዘይነበረ ማለት እዩ ልክዕ ሰብ ናብ ጎይታ ክመጽእ ከሎ ሓድሽ ፍጥረት እዩ ዝኸውን እዚ ማለት ዳግም ይፍጠር ውሽጡ ዳግም ይውለድ ውሽጡ ብኸመይ በተሓድሽን ዘይጠፍእን ዘርኢ ስለዚ ካብ ዘይጠፍእ ዘርኢ እንደገና ክትውለድ እቲ ማዕጾ ክፉት እዩ ተጠቀመሉ ተወለድ በቲ ዝተወለድካዮ ክትነብር ሻሎም